ሻሎም ሻሎም ክቡራት ተኸታተልቲ፣ እንቋዕ ብድሓን ናብ ቤኒ ሜድያ መጻኹም። ሎም መዓልቲ ሒዘልኩም መጽእ ዘለኹ መደብ Eritrea's Got Talent። ሶ ኤሪትሪያ ታለንት ኣለዋ ድዩ? ክእለት ኣለዋ ድዩ? ኣለካ ዲ ክእለት ንስኻ? ኣለካ? እስከ በል ክንርኢናዮ ሎም መዓልቲ Eritrea's Got Talent ኣብ ወፂሉ ዘሎ ኣብ ማህደርና ኢንተርቴይንመንት እዩ። ብጣዕሚ ኢንተርቴይኒንግ ዝኾነ ታለንት ዘለዎም ሰባት እዮም ኣቕሪቦም። ኣዝዩ ደስ ዝብለካ። ብዙሓት ሰባት ብዙሕ ጥበብ ኣለዎም። ብፍላይ እቲ ናይ ሚውዚክ ናይ ዳንስ ኣነ ደስ ስለ ዝበለኒ፣ ገለገለ ካብቲ ክፈላት ከምፅኣልኩም እየ። ሓቢርና ንከታተል ደቂ ኤረይ። Even its setup amazing ዝኾነ Eritrea's Got Talent, everything about it. ኩላትና ንውድድር ንውሽጢ ክንኣቱ ኢና። Diamond, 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 Diamond. Oh, I love this presenter. ነዚኣ ተምፁልና ንካናዳ ግዳ። Oh, ፍርቱና እዩ ሽማ። Look at her walk. Model walk. Look at that. Bruh. And she's pretty. She's so pretty. Goodness me. Look at that walk. There she goes. Oh my goodness. እዚ Eritrea's Got Talent እዩ። Let's get it. ንፈለማ ግዜ ኣብ ሃገርና ዝጅምር ዘሎ ውድድር ፍሉይ ተውህቦ እዩ። Okay. ከም ዝትዕዝቦ ዘለኹም እዚ መደብ እዚ ካብ ማእከል ከተማ ኣስመራ ማእከል ከተማ ኣስመራ። ከተማና ዝኾነት ንልዕሊ 100 ሲኔማ ኤምፐረር ድኾን ደሎ? ሲኔማና ሲኔማ ኣስመራ ዝመሓላለፍ ዘሎ Oh, really? Eritrea's Got Talent መደብ እዩ። Let's get it! I'm anticipating this. I want to see some talent, bruh. ዝኸበርኩም ተዓዘብትና፣ ውሽጢ ሲኔማ ኣስመራ ምሳና ተዳሊኹም ነዚ መደብና ክትርእይዎ ዝመጻኹም ዕድሜና ኣኽቢርኩም ብምጻኹም ኣዝና ነመስግን። Of course. ኣብ ውሽጢ ሃገርና ወፃን ኮንኩም ብመስመራት ሜድያ ንሕና ኢና ወፃኢ ንኾን ደልና ሕጂ። ንሕና ኢና ንኾን ደልና ወፃኢ። እዚ ንፈለማ ግዜ ዝጅምር ዘሎ ውድድር ፍሉይ She's so pretty though. Eritrea's Got Talent ሓድሽ መደብና ክትከታተሉ ተዳሊኹም ዘለኹም Ready. መደብና ክጅምር እዩ። እዚ ውድድር እዚ Let's get it. Eritrea's Got Talent ንንውሕ ዝበለ ኣዋርሕ ኣብ ምድላዋት ድሕሪ ምቕናይ ሎሚ መዓልቱ ኣኺሉ ንምርኢት በቒዑ ኣሎ። ኣብዚ ምርኢት ዘብቅዓና ልዑል እግዚኣብሔር ኣምላኽ መጀመርያ ምስጋና ይኹኖ። እግዚኣብሔር ይመስገን። But let's get it. I want to see some talent though. Let's get it. ክቡራት ተዓዘብትና ኣብ ውሽጢ ሃገርና ውፃን ከምኡ እውን ኣብዚ ኣዳራሽ ምሳና ተረኺብኩም ዘለኹም፣ እዚ ውድድር እዚ ከም ንዕዘቦ ኣብ ዝተፈላለየ ሃገራት በብናተን ሽም ሃገር ገይረን ከወዳድራ ንዕዘብ ኢና። ኣብ ሃገርና እውን ብዓቕምና ታለንት ቀዳማይ መድረኽ ቀዳማይ ምዕራፍ እዩ። መደብና ንምጅማር ዲያኑ ናብ መድረኽ ክዕድሜ። ዲያኑ Eritrea's Got Talent ናብ Let's get it. ከእትዎሜ ብኽብሪ ንቀበሎም። ናይ 4 ዓመት ሙሉእ ትምህርቲ ሙዚቃ ዝወሰደ ዝተመረቐ እዩ። ኣብ ሃገራውን ፍቕራውን ደርፍታት ከም ኮምፖዘር፣ ኣወሃሃዲ ሙዚቃን ዜማን Who that boy? ዝሰርሕ ዘሎ What's his name? ዝመልኮ መሳርሒ ሙዚቃ ክራር፣ ደረቦካ፣ ኪቦርድ፣ በገና፣ ቤዝ ጊታር፣ ላይፍ ድራም፣ ዋጣ፣ ያታዊት መሳርሒት እምኒ። Hold on, hold on, hold on. What? That's a lot. Come back. Say slowly. What? ኣብ ሕጂ ዝሰርሕ ዘሎ ሙዚቀኛ እዩ። ዝመልኮ መሳርሒ ሙዚቃ ክራር፣ ደረቦካ፣ ኪቦርድ፣ በገና፣ ቤዝ ጊታር፣ ላይፍ ድራም፣ ዋጣ፣ ያታዊት መሳርሒት እምኒ ቀጸለ ዝመልኽ ሙዚቀኛ እዩ። ፈለማ ኣብ Now he play. ቀዳመይቲ ዕውቲ ሙዚቃ ቪድዮ ኮይና ብቀላኣብ ተወልደ መድህን ዝተደርፈት በዚ ሙዚቀኛ እዚ ኣሬንጅ ዝኾነት ብልጽቲ ደርፊ እያ። ኣብ ንኡስ ዕድሚኡ ብዙሕ ስራሓት ዘበርከተ Oh, that boy got talent though. ኣብዚ መደብ Eritrea's Got Talent እውን ከም ዳኛ ኮይኑ ዝመርሓልና ስነ ጥበበኛ ሙሴ መኮነን። Let's get it, my boy. Walk that walk, my boy. Look at that walk. Here comes the king, the Rasta man. ባሕሪ ን13 ዓመታት ዝገበረት፣ ኣብ ጉጅለ ስብሪት 12 ዓመት ዝገበረት፣ ገና እውን ትሰርሕ ዘላ ተላሃይት እያ። ኣብ ዝተፈላለየ ሃገራውን ፍቕራውን ፍርያት ሃገርና ካብ ነዊሕ ኣትሒዛ ብዙሕ ስራሓት ዘበርከተት ተላሃይት እያ። ከምኡ እውን ኣብ ዝተፈላለዩ ፊልምታት ሃገርና ናይ መድረኽ ድራማታትን ተዋሳኢት ኮይና ብዙሕ ፍርያት ፊልም ዘበርከተት ተዋሳኢትን ተላሃይትን እያ። ን25 ዓመታት ኣብ ትልሂት Bro, she got so much talent. ብልጽቲ ተላሃይት እያ። እዚ መደብና EGT ዳኛ ኮይና EGT, Eritrea's Got Talent, my boy. ተስፋጽዮን። Ooh. Whoa. ካብ ነዊሕ ኣትሒዛ ኣብ ስነ ጥበብ ትነጥፍ ዘላ እያ። ብዙሕ ስራሓት ዘፍረየት ገና እውን ተፍሪ ዘላ ስነ ጥበበኛ እያ። ደራሲት፣ ዳይሬክተር፣ ተዋሳኢት፣ ድምፃዊት፣ ፕሮዳክሽን ማናጀር፣ ብዙሕ ሞያታት ዝሓቆፈት ስነ ጥበበኛ እያ። They got six talent. How much you got, bruh? መጀመርያ ስራሓታ ወያነና ብጊሓቱ ኣብ ትብል ኮሜዲ Uh-oh. Politics. ኣብኣ ብምውሳእ Uh-oh. ሞተር ኮሻ ዝብል ቅጽል ሳጓ ትፍለጥ ስነ ጥበበኛ እያ። ናይዚ መደብና እውን ዳኛ ኮይና ትመርሓልና ስነ ጥበበኛ እዚኣ ሞተር ኮሻ ሰሪሓ? Oh! Oh, she's my favorite actually. ገዲም ስነ ጥበበኛ እዩ። ካብ ሜዳ ኣትሒዙ ክሳብ ሕጂ ኣብ ሞያ ሙዚቃ ዝነጥፍ ዘሎ እዩ። ሙዚቀኛ፣ ደራሲ ሙዚቃ፣ ተዋሳኣይ እውን እዩ። ናይ 44 ዓመት ናይ ሙዚቃ ተመክሮ ዘለዎ ካብ 1980 ክሳብ 1989 ኣይተወለድናን ኔርና ሰማንያታት እኮ። ሙዚቃ ዝወሰደ እዩ። ኣብ ሃገራዊ በዓላትና መማይ ሙዚቃ ዲያኑ ኮይኑ ብዙሕ ብዙሕ ስራሓት ዘበርከተ ብሉጽ ስነ ጥበበኛ ናይዚ መደብና እውን ከም ዳኛ ኮይኑ ዝመርሓልና ገዲም ስነ ጥበበኛ ኢዮብ ሃብተኣብ። Oh, now that's talent right there. ዲያና እንኳዕ ደሓን መጻኹም። ዲንግ ዲንግ ዲንግ። ጽቡቕ ኣለዉ፣ ጽቡቕ ኣለዉ። ኣምላኽ ይመስገን። ርኢኹም ምሽ ብኢዮብ ክጅምር እየ። እሞ Eritrea's Got Talent ንጅምር ኣለና። Let's get it, kick it, baby. ኣብ Run it. ሃገራት ከዓ በብናተን ሽም ሃገር ገይረን የወዳድራ እየን። ኣብዚ ሃገርና ብምጅማሩ ምስ ናይ ደገ እናጻጺርካ እንታይ ምበልካና? ንዓና ከም ስለ ዝከታተሎ እዚ ኣምላኽ ተሓወሶ ኣሜን። ኣምላኽ ተሓወሶ ሓቅኻ። እግዚኣብሔር ዝተሓወሶ መደብ ኩሉ ግዜ ዕወት እዩ። ብጣዕሚ ጽቡቕ። ብጣዕሚ ጽቡቕ ምጅማር። ሓደ ነገር፣ ሓደ ስራሕ እንድሕር ጀሚርካዮ መጨረሻ ትዕወት። ሕጂ ነዚኦም መንእሰያት ምፍራይ ማለት ሓደ ሓይሊ ናይቲ ሃገር ምፍራይ ማለት እዩ። ኣብ ደገ ኸዓ ሆሎ መጀመርያ Ooh, we're talking about us። ኣብ ደገ ዘለና፣ ኣብ ደገ ኸዓ Edmonton Got Talent ኢልና ክንገብር ነገር ናይ ሓበሻ ወይ ድማ Habesha's Got Talent in Canada, something like that, you know። ባዕልና ኸዓ ታለንት ንፍጠር። Maybe ብዩቲዩብ ብቲክቶክ ምሽ ብዙሓት ሰባት ክእለት ኣለኩም። ክንደይ ሰባት እኮ ጥበብኩም ኣሪኹም ኢኹም ኣብ ቲክቶክ፣ ሶሻል ሚድያ፣ ፌስቡክ ላይቭ፣ ናይ ዘረባ ክእለት፣ ናይ መደረ ገለገሊኹም፣ ናይ ምትርጓም ገለገሊኹም፣ ናይ ዕላል ገለገሊኹም፣ ጆከርስ ኮንኩም ብዙሕ ክእለት ጥበብና ኣሪኹም ኢኹም። ስለዚ ሓደ መዓልቲ Eritreans in Diaspora Got Talent ዝብል መደብ ከነዳሉ ኣለና ደቂ ኤረ። በዚ ንሕና ሕጂ ንጅምሮ ዘለና ስታንዳርድ እዩ። Okay, let's get it. ኑን ሆስትን መራሒት መደብን ሓሓንቲ ጎልደን ባዘር ትፍቀደና። ሻድሸይቲ እውን እንተተረኺቡ ሓደ ብሉጽ ዝበልካዮ ተወዳዳራይ ናይ ሓባር ትወሃብ ጎልደን ባዘር ኣላትና። ስለዚ ናብዚ ብሉጽ It's actually really sick that the fact they did it like this. ተዋሂቦም ኣይተርፉን። መን እዮም? ሓቢርና ኣብዚ መድረኽ ክንሪኦ ኢና። እዚ ውድድር እዚ Eritrea's Got Talent ቀዳማይ ምዕራፍ ቀዳማይ መድረኽ እዩ። ንኻልኣይ መድረኽ ዝሓልፉ ተወዳደርትና በዓል መን እዮም? ኣብዚ መድረኽ ክንዕዘቦ ኢና። ከይደንጎኹ መድረኽ ንተወዳደርቲ ክገድፉ። Let's get it, baby. Start the show already. I'm hyped up. MC though, dress code amazing. The way she talk is amazing. Let's get it. እንኳዕ ደሓን መጻኻ። እንኳዕ ደሓን ጽናሕኩም። ሽምካ ዶ ክተላለየና? Ooh, ባርናባስ። ኣሚር ዛይድ ይበሃል። Who's the teacher? ኣሚር ዛይድ። ካበይ መጺኻ? ካብ ኣስመራ። ኣስመራ። Ooh, ኣስመራ። ሕጂ እኳ ኣምጺአ ዘለኹ ውድድርስ ከምዚ ናይ ብልሓት ብልሒ እዩ፣ ብልሒ ኣእምሮ። ሕጂ ከምዚ ሰባት ዘይሰውዕሉስ ብቁጽርን ፊደላትን ኣላልዩካ። ሓራይ ጽቡቕ ጽቡቕ ምጅማር ግበረልካ። ኣሜን፣ ኢንሻኣላህ። ጀምር። ሓራይ። ኣየ። ኣነ ኣብ ድርሰት ከባቢ ብዙሕ ዓመት እየ ዜረ። ሕጂ ዳርጋ ኩሉ ዓመታት ኣይሰለጠን ነይሩ። ሕጂ ዕድመ 29 ገይረ ኣለኹ። ከምቲ ኣቦታትና ዝብልዎ ግን ስም ይመርሕ ጥዋፍ የብርህ ብልዎ እዮም። ሕጂ እንታይ ኣስተውዒለ መስልኩም? እታ ዕድመይስ ምስ ስመይስ ልክዕ ኮይና ጸኒሓ። ከረድኦኩም እየ፣ ንስኩም ከዓ ልክዕ ከም ተምሃሮ ክርእየኩም እየ። ምሳይ ኮይንኩም ከዓ ሰርሑ፣ ምኽንያቱ እቲ መድረኽ ምእንታን ዝያዳ ክደምቕ። ኣድምቆ መንደላይ። ሓንሳብ ዶ ትመጽእ? ኣድምቆ ጥራይ። ምኽንያቱ ሰሌዳ ክትከል ግን Bro, look at that walk though. ኣራይ። መራሒት መደብን ስታንድ ከዓ ይሕዝ ማለት እዩ። And she's funny, bro. ኣራይ። ኣንታ ሽኮር ምዃናስ ንገርዋ እስኪ every day. ዕድመ ክነይለኩም ኣለዉ? ክነይለኩም ኣለዉ ዕድመ? 29። 29። ኦኬ። ይረኣየኩም ኣሎ? Yes. ቀጽል። 29። ሽመይ ከመን ኣነ? ኣሚር ዛይድ። ኣሚር ዛይድ፣ እዋ። ኣሚር፣ ኣ፣ ሚ፣ ር፣ ዛ፣ ይ፣ ድ። ከመይ ኢኹም፣ ቁጣሽሙ ክትሕግዙኒ እዮም፣ ካልኩሌተር ማለት። ንዓኹም ኢለ እየ እምበር ኣነ እፈልጥ እየ። ኣራይ። ሞባይልኩም ክፈቱ። ሞባይልኩም ክፈቱ። ካልኩሌተር ሓዙ። ጥራዝን ቢሮ እንተለኩም ዝበለጸ። ኣራይ። እዛ እ መበልክና ያላ። አ፣ አ። እ፣ ኡ፣ ኢ፣ ኣ መበልክናይ። ራብዐይቲ። ሓራይ። ሚ፣ ሚ። መ፣ ሙ፣ ሚ። ሰልሰይቲ። እንታይ ክገብር ደልዩ? ትምህርቲ እየ ዘዛወረኩም ዘለኹ። ር፣ ረ፣ ሩ፣ ሪ፣ ራ፣ ሬ፣ ር። ሩ። ሻሸይቲ። ዛ። ዘ፣ ዙ፣ ዚ፣ ዛ። ክሕግዘኩም ኣኾላ ምንታይ ክምቅር። ይህ። ሰልጠና ወባዕልካ ካውኖ። ድ። መበል ሻድሸይቲ። ኣታ ንፉዓት ባልኩም። ሓራይ። ንደምር ሕጂ። ንደምር። ኣርባዕተ ተደመሮ ሰለስተ። ሸውዓተ። ሸውዓተ። ኩላትኩም ኣይስምዓን ኣሎ። ሸውዓተ። ሸውዓተ። ተደመሮ ሽዱሽተ። 10። 13። ኧረ በናት! ኣርባዕተ። 17። ዋ! ሓደ ኸማይ ተረኺቡ። ሓለፍካና መስለኒ። ሓራይ፣ 13፣ 17፣ ተደመሮ ሽዱሽተ። Nah, nah, bro, you ain't gonna pass me like that. Come back. How'd you get the numbers? Let's get it. This nigga. ግደፍ። ትምህርቲ ኣይሓለፍካን ኣይመስለኒ። Oh, shit. ሓራይ፣ 13፣ 17፣ ተደመሮ ሽዱሽተ። 23፣ ተደመሮ ሽዱሽተ። 30። 29። ኧረ! ስለዚ፣ ኧረ ማትስ! ኣቦታት ናትዎ። I'm joking, by the way. I'm joking, by the way. ከይትሓሚኒ። I'm good with math. ጥዋፍ ከዓ የብርህ። እዚኣ ሕጂ ቁሩብ ዓሚራ ስለ ዘላ መሊሰ ካልኣይ ክደግመኩም እየ። ኣረ? ግድን። ፎርቲ ሰሌዳ ክትሕዝ ፎርም ኣለዋ። ሓራይ ንሂድ። ሓራይ። ሎማዓንቲ መበል ክንደይ ዓመት ኣለና ካብ ናጽነት? መን ኣሎ ክነግረኒ ዝኽእል? 31 እንድዩ? ሃ? 91 ምሻላ ናጽነት ኤርትራ ወፂኣ ናጻ? ካብኣ መበል ክንደይ ኣለና? መበል 32። ብኽልተ እንድዩ? ኦኬ። መበል 32 ኣለና። ሓራይ። ኣብዛ መበል 32 እንታይ ፍሉይነት ርኢኹም? እንታይ ፍሉይነት? ብዓብዩ ናለኩም። AGT፣ Eritrean Got Talent። AGT። ስለዚ በዚ ኣጋጣሚ ንፉርቲ የመስግና። ሕጂ ቁሩብ ብርትዕ ትብለኩም እያ፣ ምኽንያቱ እንግሊሽ እያ። ገሊኦም ጢጥ ኣላ እንግሊሽ። ሓራይ፣ ንኺድ። E መበል ክንደይ ኣላ ኣብ ፊደል እንግሊሽ? A, B, C, D። ሓደ፣ ሓሙሽተ። A, B, C, D። ሳይታዎ፣ ኩሉ ትምልሶላ። ሓራይ። ሓሙሽተ። G። A, B, C, D, E, F, G። ሙሴ እኳ ንፉዕ ሸውዓተ? ትመስል። ሓራይ፣ ሸውዓተ። T። A, B, C, D, E, F, G, H, I, J, K, L, M, N, O, P, Q, R. She rapping it. You watch her face, man. She's actually rapping. Look, look, look. She going with it. She on the K, L, M, This girl. N, O, P, Q, R, S, T። ሓግዙኒ። 20። ስለዚ እንደምረን። 20 ተደመሮ ሸውዓተ። 27። ተደመሮ ሓሙሽተ። 32። ስለዚ 32። ተባዕታይ። ፉርቲ ዝደኸመት መስል ዘብርያ ሰብ ተሎ ይምጻእ። ሙሴ። ከመይ? ሓራይ። ንኺድ በል። መበል ኣብ ክንደይ ዓመተ ምህረት ክካየድ ኣለዎ? 2023 ምሽ? ስለዚ እንታይ ንገብር ኢና? 23 ክንጽሕፍ ኢና። ምኽንያቱ 2000 ፍሉጥ እያ ከሎ። 23። ሓራይ። ኣበይ ቦታ ኣካይድ ኣሎ? ሲነማ ኣዝመራ። ኣታ ነፊዕኹም እምበር፣ ኣታ ጣውዕሎ እምበር። ሓራይ። ሲነማ ኣዝመ ብዙሓት ሰባት ኣለኹም ትግርኛ ክጽሒፍኩም ደይትኽእሉ ግእዝ፣ by the way፣ ኣብ ካናዳ። ተምሃሩ ትግርኛ። እዚኣ ክትንብቡ ክትክእሉ ኣለኩም። ሕጂ ናብ ቋንቋኹም መጺእኩም ስለ ዘለዉ ኩላትኩም ትሕግዙኒ ተስፋ እገብር። C መበል ክንደይ ኣላ? እስከ ንስኣ። መበል ሰለስተ፣ ኣንበሳ። ኣዘክረኒ ዳሕራይ ሞሽሽ ኣላ። ሓራይ። ን መበል ክንደይ ኣላ? መበል ሓደ። ማ። ንፉዓት። ዋው። ዋው። ኣ። መበል ኣርባዕተ። ዝ። መበል ሽዱሽተ። መ። ኢየሩሳሌም ሕጂ ክትምልስ ወይ? ሱቕ ኢልክ ኣለኻ። ሓራይ። ሓደ። እዛ ናብ ኢየሩሳሌም እያ። ራ መበል ክንደይ ኣላ? ሩሪራ። ፎር። እስከ ሕጂ እንደምር፣ በዓል ካልኩሌተር እንደምር። ሰለስተ ተደመሮ ሓደ። ኣርባዕተ። ተደመሮ ኣርባዕተ። ሸሞንተ። ተደመሮ ኣርባዕተ። 12። ተደመሮ ሽዱሽተ። ተደመሮ ሓደ። ተደመሮ ኣርባዕተ። 23። ስለዚ፣ ሃ። እዛ ወዲ። ኣንዊሕልኩም? ባላ፣ ኣጆኻ። ወስኸና ሓንቲ። ኣራይ። ሕጂ እቲ ኣብ መበል ክንደይ ዓመት ኢልና? መበል 32 ምሽ? 32። ኣራይ። እቲ ዓመተ ምህረት ከ? 23። እስከ ሕጂ ምጉዳል መፂኣ ኣላ። ምጉዳል ከዓ ገሊኦም ብፍላይ ልቃሕ ዘለዋ ትሕምቖም እያ። ኣራይ። ክልተን ሰለስተ ከጉድሎ ኣይክእልን እዩ። ስለዚ ካብዚ ክልቃሕ እዩ። 12 ተደመሮ ሰለስተ ትሽዓተ። እዛ ክንደይ ተርፍ እያ? ክልተ። ስለዚ ማዕረ ማዕረ ንትሽዓተ ብሄራት ዘጠቓለለ እዩ እቲ ኤጂቲ። ኣራይ። ሓንቲ። My boy. My boy know what he doing. ወንበር ሃዋ፣ ወንበር ሃዋ ንፉርቲ ቁሩብ ከይትደክም። እዛ ናይ መወዳእታ፣ እዚኣ እታ ዝዓበየት እያ። መብዛሕትኡ ሕብረተሰብና፣ ብፍላይ ኤርትራውያን ንሕና፣ ብዙሕ ዘይስተውዓልናሉ ነገር ኣሎ። ምሽ ሓቀይ? እዚኣ እታ ፍልይ ዝበለት እያ። ሃራይ፣ ብረታዊ ቃልሲ መን ጀሚርዎ? ሓመድ እድሪስ ዓዋተ። እድሪስ ዓዋተ፣ ሓላይና። ሃራይ። እታ ደሓን እታ? I know, my boy. I know history. ሪስ ዓዋተ። እዚኣ ሕጂ ካብ ባዕለይ ዝገበረልኩም ዝፈልጣ ሰብ መን ኣሎ? ክሰርሓ ዝኽእል። ደሓን ኣይደልዩን እዮም። ባዕለይ ክሰርሓ እየ። ሃራይ። መበል ክንደይ ኣላ? እ፣ ኡ፣ ኢ፣ ኣ፣ ኤ፣ እ። ሽዱሽተ። ድ። ዱ፣ መበል ሻሸይቲ፣ ኣንበሳ። ሃራይ፣ ሪ። ሰለስተ። ስ። ሻሸይቲ። ዓ። ኣርባዕተ። ዋ። ኣርባዕተ። ተ። ሓደ። እስከ ንደምር። ሽዱሽተ ተደመሮ ሽዱሽተ። 12። ተደመሮ ሰለስተ። 15። ተደመሮ ሽዱሽተ። 21። ተደመሮ ኣርባዕተ። 25። ተደመሮ ኣርባዕተ። 29። ተደመሮ ሓደ። 30። ኣታ እድሪስ ዓዋተ ክነግረና ነይርዎ። መዓስ ብረታዊ ቃልሲ ከም ዝውዳእ። ብረታዊ ቃልሲ ኣብ 30 ዓመት ከም ተወደአ በታ እድሪስ ዓዋተ ሽም መምጻ ማለት እዩ። Thank you፣ ዋኒ። ብጣዕሚ መጽናዕቲ ገይሩ ከም ዝመጸስ ብርግጽ። It's not easy to think of it like that. I never thought of it like that. ዓይነት ትሪክ እዩ ከርእየና ጸኒሑ። ፍኹስ ዝበለ ግን ከኣ ዘይተስተብህለሉ ነገራት እዩ ከርእየና ጸኒሑ። እሞ ከኣ ምስ ኩሉ ዘጠቓለለ ነገር ኣነ ብወገነይ ሓሊፉ ኣሎ ባይ ናብ ዲያኖ ሰድረኩም እየ። ኣሜን። ኣሚር ብጣዕሚ ከምዚ ኣብ ኢድካ ዘሎ ወርቅስ ዳርጋ ጨርቂ ምሻሎ ከምኡ ዓይነት ብኣካል ብግብሪ ኣርኢኻኒ ማለት እዩ። ሰብ ደየስተውዕለሉ ነገር እዩ እዚ። So simple ነገር ከሎሲ ከተስተውዕለሉ ግን ከቢድ እዩ። ከቢድ ማለት። ሕጂ ዓባይ ታለንት እያ እዚኣ። ኣነ እውን ተማሂረላ ኣለኹ። ኣስማት እንዳገበርኩ ካልኩሌት ምግባር ጥራይ ኣብ ገዛ። ገዛኻ ሰሌዳ ሓዝ። ቤንሁር፣ ኣታ ቤንሁር ስታይ እስኪ ካልኩሌት ክንጅምር። ኦ፣ ብራቮ። Well deserved. Well done, my boy. ብጣዕሚ ጽቡቕ ምህዞ። Yeah, man. ኖርማሊ ሰብሲ ርእሱ ከስርሖ ከም ዘለዎ ኢኻ ትነግረና ዘለኻ። Thank you. Yeah. ከምዚ ኢዚ ቀሊል ነገር ዝመስለና ግን ብዙሕ ትምህርቲ ከዓ ኦቨርሉክ ንገብሮ እያ። እታ ከዓ ምስ ናህና ታሪክ ዝተኣሳሰር። ንፉዕ፣ ብጣዕሚ ንፉዕ። Thank you. ጽቡቕ ምህዞ። Thank you. ጽቡቕ ክሪኤቲቪቲ። Thank you. Well done. እዚ ፎርማ ገለ። ኣፖስቶ። My boy! ብጣዕሚ ጽቡቕ። What you say? ዘይንፈልጦ ኣፍሊጥካና። ቀሊል ነገር ከሎ ጅስ ኩሉ ሰብ ሲ ክመሃራይ ማለት እዚኣስ ካብ ሎም ምሸታት ሒዞም ከማን ዋላ ብጣዕሚ ንፉዕ። Thank you. ጽቡቕ ምህዞ። ስምዓ፣ ስምዓ። ክሪኤቲቪቲ። ወዲ ሹቕ እዚ። That's what you call ወዲ ሹቕ እያ። ስማርት። ፎርማ። That's cool. Let me tell you something. ኣብ ሓደ ታለንት ሾው መጺኻ እሞ ኸዓ ኣብ ቲቪ ቀሪብካ ምስ ከምዚ ዓይነት ኮንፊደንስ ጌርካ እሞ ኸዓ ኣከዳድናይ ከመይ ኣጁል ከመይ ሃዱ ኣሎ ክትብል፣ that's certain level of confidence. My boy confident. That's what I wanna say. ብጣዕሚ ጽቡቕ ዘይፈለጥናዮ ኣፍሊጥካና ብኣይ ወገን ሓሊፍካ ኣለኻ። Yeah, boy. Actually. ጽቡቕ። ንዝመጽእ ኸዓ ካብኡ ብዝሓሸ ኣሎ ብዙሕ። ክትቀርበና እንዳሓበርና ሓሊፍካ ኣለኻ። ብጣዕሚ ጽቡቕ። ትሪእዋ ዘለና ንዓና ብዙሕ Let's get to the party. ዞባ ደቡብ ንኡስ ዞባ ዓዲ ቀይሕ። ካብኡ ኢኹም መጺኹም? እወ። ኦኬ። እንታይ ሒዝኩምልና መጺኹም ኣለኹም? ስታሊለ። ስታሊለ። ናይ ነዊሕ ስታሊለ። ግዜ ልምምድ ዲኹም ጌርኩም? እወ። What's that? ጀምሩ በሉ። እንታይ ስታሊለ ኸ? እንታይ እዩ ደቂ ኤረይ ስታሊለ ኢልካ ኸ? ቅዲ ሳዕስዒት ድዩ? ታየ። What are you doing? I already like the beat. Oh, it's a song. I might start my own party in here too. ኣቤት፣ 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 ኣቤት። እሰይ፣ እሰይ፣ እሰይ። እሰይ! ተሓምበለየ። Yeah, boy! Run it! ኣቤት፣ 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 ኣቤት። ሓምበለየ። ሰይ፣ ሰይ፣ ሰይ። It was actually lit though. ሰይ፣ ሰይ፣ እዋይ ፎርት ሽኮር፣ ኣታታ ፎርት፣ አ? ፎርት እስከ ርኢና። ኣየ። ኣቤት፣ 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 ኣቤት። Look at that. He's so fine, bruh. Wow. What's this? Why am I feeling myself? Say, say, say. That's talent right there. That's lit. Yo, let me tell you something. Eritrea's Got Talent. And it's just begun. But I'm already hyped up. Say, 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 say. Huh? What's that? Wow, look at the necks, man. This is how they moving. Huh? እንዲህ ኣለኻ ኸዓ ሳዕሲዕካ ደይ ትኽእል። እዋ። ኣነ I'm a professional, by the way. Thank you, guys. That's what you call talent, my boy. That's what you call talent. መጸለል ኣቤት ወኒ። ኣታ ተምሃሩ ሳዕስዒት ገለገሊኹም ኣብቲ መርዓሲ መንኮብ በይኑ፣ ክሳድ በይኑ ኣዋህዶ። ብፍላይ እዞም ካናዳ ዘለኹም፣ ብፍላይ እዞም ካናዳ ዘለኹም፣ ብፍላይ እዞም ካናዳ ዘለኹም መንኮብን ሕቆን ስደ ይዋሃድ። እንታይ ኮይኑ ጸገም? እንታይ ኮይኑ ጸገም? ተዋህዶ ክትክእሉ ኣለኩም። ብዝኾነ ደቂ ኤሪ ሓላላት፣ Eritrea's Got Talent Part 1 እናሎም መዓልቲ ርኢና ገለ ካብቲ ዝተዓዘብኮ ደስ ዝበለኒ መደብ የቕሪበልኩም። ኣብ ቀጻሊ ካልእ ናይ Eritrea's Got Talent ወይ Ethiopia's Got Talent፣ Africa's Got Talent ዝኾነ ካልእ መደባት ሒዘልኩም ክመጽእ እየ። ክሳብ ዝኾነ ዝኸውን ግን ሼር፣ ላይክ፣ ሰብስክራይብ፣ ኮመንት ርእይቶኹም ከድልየና እዩ ደቂ ኤረይ። ኣብ ቀጻሊ ክሳብ ንራኸብ ሰሰናዩ።